ግዜ፣ ኣብ፣ ኣይ ቲንክ በዚ ናይ ከረን ከባቢ ክኸውን ይኽእል፣ ናይ ቅዱስ ጊዮርጊስ ገለ ዝብልዎ በዓል ነይርዎም መስለኒ፣ ናይ ክርስትያን። ኣብቲ በዓል ገለ እስላም ተሳቲፎም ሲ ነቲ ዝሃብዎ፣ ተዛረብዎ ነገራት ንዕኡ ብኸመይ እስልምና ብኸመይ ይሪኦ ዝብል ኢና ክንዛረብ ማለት እዩ፣ እንሻኣላህ። ሓደ ነገር ኣሎ፣ ምናልባት ኣብዚ፣ እቲ ሃገርና ብሓደ ዝነብር ህዝቢ ምዃኑ፣ ብሓደ ተሓባቢሩ ዝነብር ምዃኑ፣ ኣብ ሓደ ድማ ኣብ ብዙሕ ነገራት ዝተሓባበር፣ ኣብ መርዓ ይኹን፣ ኣብ ዝኾነ ቀብሪ ይኹን፣ ገለ ይኹን፣ ሃይማኖታት ከይተፈላለየ ዝባጻጻሕ ምዃኑ፣ ኣብ ብዙሕ ኣብቲ ህይወታዊ ጉዳዩ ማለት እዩ፣ ማሕበራዊ ጉዳይ፣ ብሓደ ተሓባቢሩ ጥራሕ ዘይኮነ፣ ብሓደ እውን ተዋጊኡ፣ ብሓደ ሃገሩ ነጻነት ኣምጺኡ። እዚ ፍሉጥ እዩ ማለት እዩ። ህዝቢ ኤርትራስ ከነዚ ዝስሕቶ ማንም ከም ሰብ ወላ ከም ኤርትራዊ የለን ማለት እዩ። ግን ሕጂ እንታይ እዩ? ነዚ ሕጂ ሎማዓንቲ ዝዛረበሉ ግን ኣብ ሃይማኖቱ ጉዳያት ኣሎ። ሕጂ ንኣብነት ሃይማኖት፣ ኩሉ ሰብ ብሃይማኖቱ ተኸባቢሩ፣ ብሃይማኖቱ ከቢሩ፣ በቲ ናቱ ሃይማኖት ከይተተንከፈሉ ብኻልኦት ከብል እዩ ዘለዎ መስለኒ። ማለት ሲ፣ ከምዚ ሕዱድ ዘይምሕላፍ፣ ናትካ ኩነታት ሲ በቲ ናትካ ኺድ ጸገም የብሉን። እቲ ንስኻ ናትካ ሃይማኖት ትብሎ ብኡ ኺድ። ግን ነቶም ናይ ካልኦት ሃይማኖት ግን ኣብቲ ኣጸጊዕካ ኣለሲካ፣ በቲ ናትካ ሃይማኖት ከተኽብሮ፣ ብኣቶም ጌርካስ ነቲ ናትካ ሃይማኖት ከተጸብኦን ከተኽብሮን ኢልካ ንዓኣቶም ኣብ ዘይ ሃይማኖቶም ወይ ኣብ ዘይፍቀዶም ነገራት ኣእቲኻ ከምዚ ምግባር ግን ትኽክል ኣይኮነን ማለት እዩ። እዚ ኸኣ ኣብ ዝሓለፈ ግዜ ኣብ በዓል ከረን ኣከባቢ ኣብ ዝተኻየደ ብዛዕባ ናይ፣ ኣይ ቲንክ፣ ቅዱስ ጊዮርጊስ ገለ ዝብልዎ በዓል ነይርዎ መስለኒ። ስለዚ እዚ በዓል እዚ እስኪ ኣብኡ ካብቲ ተዛረብዎ ሓደ ሓደ፣ እንታይ እዮም ኣስላም ድዮም፣ ቢለን ክኾኑ ይኽእሉ፣ ኣይ ቲንክ ቢለን ብዙሕ ግዜ ትፈልጦምን ኢኻ፣ ወላ ኣየናይ እስላማይ ክስታናይ ኢላ ብዘረብኡ ወይ ብገለ ኩሎም ሓደ ዓይነት ዘረባ እዩ፣ ሓደ ዓይነት ቋንቋ እዩ። ዓረብ ደሓን እዮም። ግን መስቀል ክትሪእየሉ ኣለካ ማለት እዩ። ገለ ማዕተብ፣ ገለ ከምዚ ኢልካ ክትፈልዮም ተኾንካ፣ ኣነ ብዙሕ ኣይፈልጦምን እየ፣ ግን ሃል ንሳቶም ድዮም ዝዛረቡ ዘለዉ፣ ወላ ከም ኣስላማይ ኮንካ ምዝራብ ግን እንታይ የድልዮ ዝብል እዩ። ስለዚ ቅድሚ ናብ ካልእ ምባልና፣ እንሻኣላህ ነዚኣ ከቕርበልኩም እሞ ንዕኡ ርኢና ሽዑ ንዛረብ ማለት እዩ። ባረከላሁ ፊኩም። ናብኣ ክነብለኩም። ዕድለኛ እየ። ኣብዚ ንግደት እዚ ኩሉ ግዜ ይርከብ። እዚ እንታይ እዩ? ዕድል እዩ። ካብ ምን ሒሻ ኣነ? ካባይ ዝሓሹ፣ ካባይ ዝዓብዩ ኣለዉ። ግን ዕድለይ ግዲ ኮይኑ እጽዋዕ ኣለኹ ኣብዚ። ሕጂ ኸኣ ይቀንየለይ፣ ይቀንየለይ፣ ይቀንየ። ዓመተ እዚ እዋን እዚ ኣብዚ ኣጽናሓና። ጓል ድሕር ደሊኻ ከይድ ክርስትያናይ ይህበካ። ኣስላማይ ክርስትያናይ ድሕር ደልዮ ጓል ትወሃብ። እዚኣ ከማን ፍለጥ እያ። ኣይኮነን ኣይበሃልን እዩ። መዋስቦ። ክርስትያን ናብ ኣስላማይ ከይዱ ጓልካ ደልየ ብሎ። ሂበካ ብሎ። ኣስላማይ ክርስትያን ማለት ጓል ደልየ ብሎ። ይህቦ። ሓድነትናን ፍቕርናን ብዓይኒ ሓቂ እዚ ኢልካ ዘይግለጽ ስለ ዝኾነ፣ እዚ ሓደ ተውህቦ ናትና እዩ፣ ብረቢ ዝተዋሃበና ማለት እዩ። ኩሉ ግዜ እዚ ሰላም ረኺብናዮ ዘለና ንፋቐር ስለ ዝኾንና፣ ሓድነት ስለ ዘለና፣ ሃገርና እውን ሓንሳብ ወዲቕና፣ ሓንሳብ ተጋዲልና፣ ሓንሳብ ሰሪሕና ስለ ዘምጸናዮ፣ እዚ ፍቕሪ እዚ ኣብ ማንም ቦታ ከይድካ ዘይርከብ ስለ ዝኾነ፣ ሓደራ ማንም ሰብ ሃይማኖት ከይፈለና ኩላትና ብሓባር ብፍቕርን ብስኒትን ንነብር ምህላውና ከኣ እዚ ኣብ ማንም ቦታ ከይድካ ዘይትረኽቦ ጸጋ እዩ። ጠይብ። ይቕሬታ፣ ካብ ውሽጢ ሕጂ እንታይ እዩ? ግን ሓሊፉ ኩሉ። ሕጂ እንታይ እዩ? በብሓደ ክንሪኦ ኢና ነቲ ጉዳይ ማለት እዩ። ምኽንያቱ፣ ኣብዚ ዝዛረብዎ ዘለዉ ክልተ ዓይነት ሰባት ኣለዉ፣ ከምቲ ተረዳእኒ ማለት እዩ። እንታይ እቲ ጌጋ ኢና ሕጂ ንሕና ክንነግር ንደሊ ማለት እዩ። ጌጋ ስለ ዘሎ፣ እዝን እዝን ጌጋ እዩ። ወላ ሓደ እስላማይ ኮይኑ እውን ከምኡ እንድሕር ኢሉ፣ ሓደ ዘይከውን ነገር ኣብቲ እስልምና ዘይተባሃለ ነገር፣ ኣብ እስልምና ዘየለ ነገር ኣምፂኡ፣ ንኣብነት ሕጂ ሓደ መስተ ስኒ ክትሰትዮ ኣለካ ሓላል እንዲ ድሕር ኢልካ፣ ላ፣ እዚ ጌጋ ኢና ንብሎ። ዝኾነ ይኹን ሰብ ማለት እዩ፣ ብዘየገድስ። እሱ ሕጂ ንምንታይ ኢልዎ ኣይኮነን ኣገዳስነት ዘለዎ። ነቲኦም ካልኦት ክሕጉስ ድዩ፣ ነቲ ካልእ ክዕቢ ድዩ፣ ነቲ ካልእ ንምንታይ እዩ ዝገብሮ ዘሎ ብዘየገድስ። ብድሕሪኡ ዘሎ ነገራት ንሕና ንፈልጦ ነገር የለን። ግን ነቲ እሱ ተዛረቦ ግን እዚ ትኽክል ኣይኮነን። ወላ እውን ሙፍቲ ባዕሉ ነዚ ኣይክተሎን እዩ። እንተ ደኣ እሱ ባዕሉ ክምልሶ ከማን ግባእ ነይሩ። ነገር ግን ንሕና ኣብዚ ክንምልሶ ኢና ማለት እዩ። እስኪ ሕጂ ካብታ መጀመርያ እሞ ንጀምር። እንታይ እዩ እተን ጌጋታት ኢልና ክንርኢ ማለት እዩ። ናይ ቅዱስ ጊዮርጊስ ታሪኽ እዩ እዚ። ንሕና ኩስምና እዩ፣ ታቦትና እዩ። ኩልና እስላማይ የብልናን ክርስትያን ቅዱስ ጊዮርጊስ ዘይብል። ሶ፣ ንሕና ታቦት የብልናን። ኬፍ ታቦት እዚ ናይ ኩላትና ይብል። ብጣዕሚ ዝገርም እዩ። ከምዚኦም ሰባት ደናቁር ሰባት ድዮም እዚኦም? ወይ ከዓ ኣነ I think እዚ ክርስትያን ክኸውን ይኽእል እዩ ማለት እዩ። ንዕኡ ከምዚ ዓይነት ክዳን ከዲንካ እንድሕር ኣምፂኻ ኮንካ፣ እዚ ክርስትያን ጥራሕ ክኸውን ዘለዎ ከምዚ ዝብል፣ ኣስላማይ ከም ዝብል እንድሕር ኣሎ ኮይኑ፣ ሓደ ወይ ዓሚል ሓደ ነገር ዝሰርሕ ኣሎ፣ ገንዘብ ተዋሂብዎ፣ ወይ ድማ ብድሕሪኡ ዝለኣኾ ሰብ ኣሎ፣ ወይ ድማ እዚ ሰብ እዚ ጃህል፣ ማ የዕርፍ ሸይ፣ ማ የዕርፍ ሸይ ማለት እዩ። ስለዚ ሕጂ ከምዚ ዓይነት እዩ ዝኸውን ዘሎ። ብከምዚ ከዓኒ ክኸውን ኣይክእልን እዩ። ስለዚ ንሕና ሕጂ ነተን እሱን ዝበልዎ እንዳ ክንሪአን ማለት እዩ። ሰብ የለን። ዕድለኛ ኸ እየ ኣነ። ዕድለኛ እየ። ኣብዚ ንግደት እዚ ኩሉ ግዜ ይርከብ። ጠይብ፣ ኣብ ንግደት ክትርከብ ከም ኣስላማይ፣ ዕድል እዩ። ከም ኣስላማይ ኣብ ንግደት ክትርከብ ግቡእ ድዩ? ኣብ ሓደ ንግደት፣ ንግደት ዝበሃል ኣሎ። ንግደት ሃይማኖታዊ እዩ። ዝኾነ ንግደት ሕራይ ኣስላም ይኸዱ ነይሮም ዶ? ምናልባት ይኸዱ ኾኑ ገለገለ እስላም። ነገር ግን ብእስልምና ተፈቒዱ ማለት ኣይኮነን። ኣብ እስልምና እዚ ነገር እዚ ተፈቒዱ ማለት ኣይኮነን። ከምኡ ኣይኮነን። ስለዚ ሕጂ እንታይ እዩ እቲ ጉዳይ እንድሕር ኢልና፣ ኖ፣ እዚ ጉዳይ እዚ፣ እዞም ሰባት እዚኦም እዚ ዝብሎ ዘሎ ጌጋ ዝኾነ ነገር፣ እስኻ ኣብ ናይ ክርስትና ሃይማኖት ኣብቲ ናቶም ታቦት ኢሎም ዝገብርዎ ወይ ከዓ ንሶም ናታቶም ክብርታት ንበሎ እቲ ናቶም ነገራት ናብኡ ዝኸይድ እንታይ ኣለካ ኣስለን? ብመሰረቱ እስኻ ከም ኣስላማይ ናብቲ ናቶም ናይ ሃይማኖት ጉዳያት ኣቲኻ እሞ ከዓ ከምዚ ክትብል፣ ገለ ሰብ ከይዱ ኣብ ንግደትሲ በሊዕና መፂና ገለ ዝብሉ ሓደ ሓደ ሰብ ኣይትስእን ዲኻ? ሕራይ ግን ንስኻ ኣብቲ ሃይማኖታዊ ጉዳይካ ናትካ ሃይማኖት ኣለካ፣ ናቶም ሃይማኖት ኣለዎም። ታቦት ዝበሃል ጉዳይ ኣይፈልጦን እዩ እዚ ሰብ እዚ። ታቦት ዝበሃል ጉዳይ ከማን ኣይፈልጦን እዩ። እንታይ እዩ ታቦት? ብዙሕ ግዜ ብዛዕባ ታቦት ኣነ ኣምሂረ ኣለኹ ማለት እዩ። እንታይ እዩ ታቦት? ኣብቲ ናትና ናይ እንድሕር መፂኹም ታቦት ንባዕሉ ሕጂ ኣብ ትግራይ ኣሎ ታቦት ገለ ኢሎም ቅዱስነት ሂቦሞ ዘለዉ፣ ኣብቲ ናይ ኣክሱም ከማን የለን እቲ ታቦት። እቲ ታቦት ዝበሃል ብመሰረቱ ኣብ ኢትዮጵያ የለን፣ ኣብ ምድሪ ሓበሻ የለን፣ የለን ኣብ ምድሪ ሓበሻ። ብጣዕሚ ናይ ታቦት ጉዳይ ክንዛረበሉ እንድሕር ኮይንና ካልእ ጉዳይ እዩ። ስለዚ ኣነ ሕጂ ሎመዓልቲ ግን ብዛዕባ ታቦት ገለ ክዛረብ ኣይኮንኩን ኣነ መፅየ። ግን እቲ ሙስሊም ከም ሙስሊም ኮይኑ ኣብዚ ዝዛረብ ዘሎ ሰብ እዚ ሓደ ሰብ እዚ ጌጋ እዩ። እዚ ብጣዕሚ ኣብ ጌጋ ዝወደቐ ሰብ እዩ፣ እዚ ሰብ እዚ ማለት እዩ። እንድሕር ከምዚ ኢሉ ታቦት ናትና እዩ ይብል፣ ንሕና ኣስላም ከመይ ገይሩ፣ ካብ መዓስ እዩ ታቦት ናይ ኣስላም ኮይኑ? ብጣዕሚ ዝገርም እዩ። ኣብ ከምዚ ዓይነት ምውዳቕሲ፣ ብድሕሪኡ ዘሎ ነገራት እዩ ዘርእየካ። እንታይ ዓይነት እዩ እዚ? እዚ ሃል እዚ ኮነ ተባሂሉ ዝመፀ ነገር ድዩ? ቅድሚ ሕጂ ንሕና ርኢና ይንፈልጥ ኢና ከምዚ ማለት እዩ። ንመጀመርታ ግዜ ንርኢ ኣለና እዚ። ፅባሕ እንታይ ክንርኢ ኢና ይንፈልጥን ማለት እዩ። ካብ ምን ሒሻ ኣነ ካባይ ዝሓሹ ካባይ ዝዓብዩ ኣለዉ፣ ግን ዕድለይ ግዲ ኮይኑ እፅዋዕ ኣለኹ ኣብዚ። ሕጂ ኸዓ ይቀንየለይ፣ ይቀንየለይ፣ ይቀንየ። ዓመተ እዚ እዋን እዚ ኣብዚ ኣጽናሓና። ጓል ድሕር ደሊኻ ክርስትያናይ ይህበካ። ኣስላማይ ክርስትያናይ ድሕር ደልዮ ጓል ትወሃብ። እዚኣ ከማን ፍለጥ እያ። ኣይኮነን ኣይበሃልን እዩ። መዋስቦ። ክርስትያን ናብ ኣስላማይ ከይዱ ጓልካ ደልዮ ሂበካ ብሎ። ኣስላማይ ክርስትያን ማለት هذا خطأ። ሓራም። ሕጂ እንታይ ይብል ኣሎ እዚ? ሓደ ክርስትያን መፂስ ጓልካ እንድሕር ሃበኒ ኢልካ ስህቦ ብል ኣሎ። ሃዳ ደንቆሮ። ደንቆሮ እዩ እዚ፣ ብጣዕሚ ደንቆሮ። ወላ ሓንቲ ማ የዕርፍ። ማ የዕርፍ ሸይ። እዚ ከምዚ ሰባት እዚኦም ወይ ኣው ሃይማኖቶም ዝገደፉ ሰባት ክኾኑ ይኽእሉ እዮም፣ ወይ ከዓ ወላ ሓንቲ ተኣሽሙ ፍልጠት ኣብ እስልምና እውን ዘይብሎም። ምኽንያቱ እቲ ሓራም ዝበሎ ኣላህ ስብሓን ወተዓላ ኣብ ቁርኣን ዝሓረሞ ነገር እሱ ይብል ኣሎ። ስለዚ እዚ ዓይነት እዚ ነገራት እዚ ከምዚ ዓይነት ፕሮፓጋንዳ ኣይጠቅምን እዩ። ብኣንጻሩ፣ ንሕማቕ ነገራት ዝዕድም እዩ እየ ዝብል ኣነ። ከምዚ ዓይነት እንዳገበርካ ማለት እዩ። ምኽንያቱ ሕጂ ኣብ ሃይማኖት ኣቲኻ ክትዛረብ ኣለኻ ኖ? በዚ ዓይነት መሰረት ጌርካ ክትዛረብ ከለኻ እንታይ ኢኻ ትገብር ዘለኻ? ቅድሚ ሕጂ ዘይተባሃለ ነገር ኣብ እስልምና ኣስላማይ ታቦት ኣለና ኢሉ ኣይፈልጥ። ወላ ንታቦት፣ ናታቶም እዩ ታቦት። እንታይ እቲ ታቦት ዕንጨይቲ እኳ እዩ። ታቦት ዝበሃል እኮ ዕንጨይቲ እዩ። ሙጀረድ ዕንጨይቲ እዩ። ወላ ሓንቲ እኮ የብሉን። ባዕላቶም እዮም ከምኡ ዝብሉ እቶም ኣቕሽሽቲ። ዕንጨይቲ ወላ ሓንቲ ነገር የብሉን። ግን ንዓና ዝምልከት ኣይኮነን ታቦት። ሓደ ሰብ ወላ ንእምኒ ክገዛእ እየ እንድሕር ኢሉ ክገዝኦ ይኽእል እዩ። ነቲ ታቦት ክሰግደሉ ኢሉ ናቱ ጉዳይ እዩ፣ ሃይማኖት እዩ። ግን ከምዚ ኢልካ ነስላማይ ኣምፂእኻ ሓደ፣ ከምዚ ጌርካ ክትገብር ታቦት ናትና እዩ፣ ናይ እስላምን ናይ ክስታንን እዩ ታቦት ኢልካ ክትዛረብ ከለኻ ግን ሃዛ ያኒ ብደረጃ እዚ ሰብ እዚ መጀመርያ እዞም ሰባት ኣብዚኣ ዘለዉ እንታይ ዓይነት ሰባት እዮም ኣይፈልጥን እየ። ምናልባት ክስታን ክኾኑ ይኽእሉ እዮም፣ ካብዞም ናይ ቢለን ገለ ዝበሃሉ፣ ቀቢለት ቢለን ካብኦም ክኾኑ ይኽእሉ እዮም። ክርስትያን ስለ ዘለዎም ከምኡ ክብል ይኽእል እዩ። እዚ ሕጂ ንእስላም ሓዊሱ ማለት እዩ። እዚ ግን ጌጋ እዩ። ብጣዕሚ፣ ብጣዕሚ ጌጋ፣ ዓብዪ ሕማቕ ነገር ዝገበርዎ እዩ ማለት እዩ። ስለዚ ሕጂ ካብቶም ካልኦት ሕጂ እስኪ ንርኣዮም፣ እቶም ካልኦት እንታይ ይብሉ ኣለዉ? ሓድነትናን ፍቕርናን ብዓይኒ ሓቂ እዚ ኢልካ ዘይግለጽ ስለ ዝኾነ፣ እዚ ሓደ ተውህቦ ናትና እዩ፣ ብረቢ ዝተዋሃበና ማለት እዩ። ኩሉ ግዜ እዚ ሰላም ረኺብናዮ ዘለና ንፋቐር ስለ ዝኾንና፣ ሓድነት ስለ ዘለና፣ ሃገርና እውን ሓንሳብ ወዲቕና፣ ሓንሳብ ተጋዲልና፣ ሓንሳብ ሰሪሕና ስለ ዘምፀናዮ፣ እዚ ፍቕሪ እዚ ኣብ ማንም ቦታ ከይድካ ዘይርከብ ስለ ዝኾነ፣ ሓደራ ማንም ሰብ ሃይማኖት ከይፈለና ኩላትና ብሓባር ብፍቕርን ብስኒትን ንነብር ምህላውና ከዓ እዚ ኣብ ማንም ቦታ ከይድካ ዘይትረኽቦ ጸጋ እዩ። ካብ ውሽጢ ይኹን ካብ ኦኬ። ደገ ሕጂ ሃይማኖት፣ ዘይመፀ የለን። ሃይማኖት ከይፈለኻ ኣብ ኩሉ ብሓንሳብ ትነብር ገለ ዝብል እዚ ደኣ እሞ ናይ ኤርትራዊ ክብረታት እኒ ንባዕሉ። እቲ ኤርትራዊ ከምኡ እዩ ዝነብር እኮ፣ ሓድሽ ነገር ኣይኮነን። ነገር ግን ሕጂ ኣብቲ ሃይማኖት ኣቲኻ እኳ ኢኻ ምዝራብ እዩ። እዞም ክልተ ሰባት ኣነ ኣይፈልጦምን እየ፣ እንታወት እዮም፣ ግን ንሳቶም ንባዕሎም ኣብቲ በዓል እንድሕር ኣለዉ ኮይኖም፣ ሃዛ ኣክበር ምሽኪላ፣ ዓብዪ ዝኾነ ጸገም የምፅኡ ኣለዉ። ንሳቶም እዮም ዘምፅእዎ ዘለዉ ማለት እዩ። እንድሕር ንሳቶም ኣብ በዓል ናይ እንታይ ኢልካ ትኸይድ እቲ በዓል? ናትካ ኣይኮነን እቲ በዓል። እዚኣ ኣብ በዓላት፣ ምርኻብ ትብል ጉዳይ፣ ሃይማኖታዊ እንድሕር ኮይኑ፣ ኣብ ሃይማኖታዊ ጉዳያት ኣይትኸይድን ኢኻ። ኣስላማይ ኢኻ ንስኻ፣ ናትካ ክብርታት ኣለካ፣ ንሶም ናትኩም ክብርታት ኣለዎም። ሕጂ ብሃይማኖት ኣይትኸይድን ኢኻ። ምኽንያቱ ነቲ እሶም ዝገብርዎ ዘለዉ፣ ነቲ እሶም ዝገብርዎ ዘለዉ ስኒ ንዕኡ ትድግፎ ትኸይድ ኣለኻ ማለት እዩ። ንዕኡስ ኣኽቢርካዮ ትኸይድ ኣለኻ ማለት እዩ። ኣብ እስልምና ከዓ ይግባኣን እዩ። በጀካ ንሓደ ኣላህ ንኻልእ ክንግዛእ ይግባኣን እዩ። እንታይ ተሪፍካ ማለት እዩ? ጽባሕ ንጎ ኸይድካ ክትሰግደሎም ኢኻ ማለት እዩ። ስለዚ ከምዚ ኢልካ ምኻድ ቅዱስ ጊዮርጊስ መን እዩ? ሕጂ ናይ ቅዱስ ጊዮርጊስ እንድሕር ወተሃደር ናይ እንግሊዝ እኮ እዩ። ቅዱስ ጊዮርጊስ ማለት ሓደ ወተሃደር ናይ እንግሊዝ እዩ። ወተሃደር እንግሊዝ እዩ ቅዱስ ጊዮርጊስ ተባሂሉ ዝፅዋዕ። ኣይፈልጥዎን እዮም። መልኣኽ እዩ ዝመስሎም። ግን ቅዱስ ጊዮርጊስ ማለት ሓደ ወተሃደር ናይ እንግሊዝ እዩ። ዝፈልጥዎ እንተኾይኖም ማለት እዩ። ታሪኽ ናቱ እንድሕር ዝፈልጡ ኮይኖም። ስለዚ ሕጂ ስኒ ንሕና ምስ ዝኾነ ቅዱስ እዩ እንዳበሉ ዝኸዱ ንሳቶም ደድሕሪኦም ዲኻ ክትከይድ? ናይ ከምዚ ዓይነት ኣሎ፣ ኣብ እንዳጋብር ኣሎ፣ እንዳገለ ኣሎ፣ እንዳገለ ኣሎ እንዳበልካ ዶ ትኸይድ ኢኻ? ኣይትኸይድን ኢኻ። እሶም ናቶም ይኸይዱ፣ ንስኻ ናትካ ትገብር፣ ትከባበር፣ ትከባበር፣ ሰላም ትበሃሃል፣ ኣይትተንክፈሎም፣ ንስኻ ብሕማቕ ኣይትረኣየሎም፣ ነቲ ናቶም ድሌቶም ይግበሩ፣ ንስኻ ናትካ ድሌትካ ትገብር። እዚ እቲ ምክብባር ዝበሃል እኮ። እቲ ምክብባር ዝበሃል እኮ እዚ እዩ። ንስኻ እቲ ናቱ ከይተንከፍካሉ፣ ከየካፋእካሉ፣ ነቲ ናቱ እሱ ዝገብሮ ናቱ ክብርታት እዩ። ክብርታቱ ናቱ ስለ ዘለዎ ንስኻ ንዕኡ ከይተንከፍካዮ፣ ድሌቱ ነገር ክብረቱ ገይሩ እታ ዝግብኦ ናይ ሃይማኖቱ ጉዳያት ክገብር ንስኻ ተጻራሪ ክትከውን ኣይግባእን እዩ። እሱ ድሌቱ ግበር፣ ንስኻ ኸዓ ለኩም ዲነኩም ወልየ ዲን። ንስኻ ድማ ናትካ ሃይማኖት ኣለካ። ግን ኣብቲ ናቶም ኬድካ ታቦት ናይ ኩላትና እዩ ክትብል ከለኻ ግን መን ኢኻ ንስኻ? መን ኢኻ ንስኻ? ኣነ እንድሕር እዚ ሰብ እዚ ትፈልጥዎ እንድሕር ኮንኩም፣ እዞም ሰባት ትፈልጥዎ እንተኾንኩም፣ ቤተሰቦም ደዊልኩም ንገርዎም። ወላሂ ደዊልኩም ንገርዎም። ንሳቶም ንገዛእ ርእሶም ክወፁ ይግባእ። ኣብ ሓንጎሎም ሲ ዘሎ እቲ እስልምና ብትኽክል ክፈልጥዎ ኣለዎም። እስልምና እንታይ ክፈልጡ ኣለዎም? ስለዚ ሓደ ካብቲ ዘይግባእ ነገር እንታይ እዩ? ሰባት ኣብ ሃይማኖቶም ኣብቲ ናቶም ተሳትፎ ኬድካ ክትሳተፍ ከለኻ ብሃይማኖት ወገን ኣይፍቀድን እዩ። ብሃይማኖት ክሪስማስ ኢልኩም ዋላ ናይ ገለ ኢልኩም ናይ ዝኾነ ዓይነት ሃይማኖታዊ እንድሕር ኮይኑ ደው ኢኻ ትብል። ናቶም ጥራሕ ደይኮነ ናይ ዝኾነ ዋላ ንሳቶም ከምኡ እዮም ወይ ስለ ደይፈልጥዎ እምበረ። ሕጂ ንኣብነት ኣብዚ ናይ ኦርቶዶክስ ናይ ግብፂ እቲ ጳጳስ እንታይ ኣውፅኡ፣ እንታይ ፅሑፍ ኣለዎ ምሰኩም? ኣብ ዝኾነ ናይ ኣይሁዳውያን ሓደ ሓቲትዎ፣ ናይ ኣይሁዳውያን በዓላት ሲ ክንሳተፎ ከመይ እዩ ኢልዎ። ኢልዎ ንሱ ንሕና ከም ክርስትያን ኣብ ዝኾነ በዓል ናይ ኣይሁዳውያን ክትሳተፍ የብልካን፣ ካብቲ ምግቦም እውን ክትበልዕ የብልካን፣ ንሶም ዝሓረድዎ ነገራት እውን ኣብቲ በዓላት፣ ነዚ በዓላት ኢልካ ዘብል ዝፀውዑኻ ካብቲ ናቶም ምግቢ ከማን ክትበልዕ የብልካን ኢሎም እዮም ፈታዋ፣ ከምዚ ፈታዋ ዝህቡ ማለት እዮም። ተረዲኣትኩም? ስለዚ ኩሉ ሃይማኖት ናቱ ኣለዎ። ስለዚ ሕጂ እዞም ሰባት እዚኦም ፅልኢ ስለ ዘለዎም ከምዚታት ኣይኮን። በቃ ሃይማኖቶም ከምኡ እዩ። ብደሊል ይንገሮም፣ ብመርትዖ ብጭብጥታት ገይሩ ይንገሮም ንዕኦም፣ ነቶም ህዝቢ የረድኦም። ናቱ ሃይማኖት እዩ። ስለምንታይ ከምዚ ጌርካ ይበሃል እዩ። በቃ ንሕና ሃይማኖትና ከምዚ እያ። ንኣብነት ሕጂ ይብለካ ሓደ ሰብ ንምንታይ ማዕተብ ጌርካ ተኢልካዮ፣ ሃይማኖተይ እዚ ማዕተብ ክገብር ሃይማኖተይ እዩ፣ ሓደ ካብ ሃይማኖተይ እንድሕር ኢልካ፣ በቃ ክብርታት ናቱ እዩ፣ ሃይማኖት ናቱ እዩ። ኣይትግበር ኣይትብሎን ኢኻ። መን ኢኻ ንስኻ ከምኡ ክትብሎ? ድሌቱ ግበር። ስለዚ ንሕና ከዓኒ ከም ኣስላም ዕምዋ ጌርካ ክትከይድ ዲኻ? ወይ ከዓ እቲ ናትካ ክብርታት ዝበሃል ነገራት፣ ጓል ኣንስተይቲ ተሸፊና ክትከይድ ድያ? መፂኡ ክሓተካ ንዓኻ ከምዚ ግበር ክብለካን ከዓ ኣይግባእን እዩ። ኣይግባእን እዩ። ምኽንያቱ ናይ ሃይማኖትካ ክብረት እዩ። ክብረታት ናይ ሃይማኖት ኣለካ። ኣብቲ ናትካ መፂኡ ንምንታይ ከምዚ፣ ንዓና እዮም ከምኡ ዝብሉና። ብልዓክስ ኣብ ሙሉእ ዓለም ተሪኢኹም ኣብ ልዕሊ እቲ እስላማ እዩ ኩሉ ግዜ ንምንታይ ይሽፈና፣ ንምንታይ ትምህርቲ ከልእዎን፣ ሕጂ ኣብ በዓል ኣክሱም ሪኢኹሞ ኢኹም ዝሓለፈ ግዜ ትምህርቲ ኣይተኣትዋን ኢኽን፣ ክተሸፊንክን ኣይተኣትዋን ኢኽን ኢሎመን። በቃ ኣብ ብዙሕ ቦታ እዩ። ኣብ ኢትዮጵያ ኣብ ሓደ ሓደ ቤት ትምህርትታት ከምኡ ተገይሩ፣ ኣብ ዩኒቨርሲታት ከምኡ ተገይሩ። ካብኡ ከዓ ሕለፍ ከዓ ናብ ካልእ ዓዲ ኣብ በዓል ፈረንሳ ከምኡ ተገይሩ፣ ኣብ ዝተፈላለየ ቦታ። ነቲ እስላማ እዮም፣ ክብረታት ናቱ ክገብር ዘይደልይዎ እምበር፣ ንሳቶም ኩሎም ክብረታት ናቶም ገብሩ እዮም። ንስኻ ደኣ እሞ ንምንታይ ማዕተብ ጌርካ ትኸይድ ኣለኻ? ንስኻ ኣብ ቤት ትምህርቲ ማዕተብ ጌርካ ክትመፅእ ከለኻ ሃይማኖትካ ስለ ዝኾነ እቲ ንዓኻ እቲ መምህር ኣውፅኣ ይብለካን እዩ ንዓኻ። እዚ ማዕተብ ጌርካ ክትኣቱ ኣይግባእን ኢሉ ኣይቆርፆን እዩ ወይ ከዓ ኣይክልክለካን እዩ። ናትካ ክብረታት ስለ ዝኾነ ስቕ እዩ ዝብል፣ በቃ ናትካ እዩ። እታ ጓል ኣንስተይቲ መፅያ ተሸፊና ክትኣቱ ከላ ስለምንታይ ትኽልክላ? ኣልግሶም ምሳኻ ማዕተብካ፣ ማዕተብኩም ኣልጊስኩም እተዉ ማለት እዩ። ስለዚ ሕጂ እቲ ክብርታት ዝበሃል ናይ ሓደ ሃይማኖት ክፈልጥዎ ግባእ። ገለገለ ሰባት ከምዚኣቶም እንዳገበርካ ከዓኒ ማህረምቲ እንድሕር ጀሚርካ ሕማቕ እዩ። እዚኦም ዘይፈልጡ ሰባት ከምዚ ኢሎም መፂኦም ኣብዚ ታቦት ናይ ኩላትና እዩ፣ ናይ እስላምን ናይ ክስታንን ክብለካ ከሎ፣ እዚ ማዕረ ክንደይ ደንቆሮ ሰብ ምዃኑን ማዕረ ክንደይ ኣብ ሃይማኖቱ ንባዕሉ ስኒ ፍጹም ዘይፈልጥ ምዃኑ፣ ዋላ ሃይማኖቱ ይፈልጥ እዩ። ሃይማኖቱ ይፈልጥ፣ ገለ ይፈልጥ፣ ዋላ ኣይትፈልጦን ኢኻ ከማን። ሕጂ እዚ እንታይ እዩ? እቲ ሃይማኖቱ ከማን ክርስትያን ክኸውን ይኽእል እዩ። ግን ከምዚ ጌርካ እንድሕር ክብረታት ናይ ካልኦት ኣምፂኻ ዘይነበረ ነገር ሕጂ የምፁልና ኣሎ ማለት እዩ። ብላሂ ኣይናይ ታቦት። ኣነ ሓንቲ ነገር ክነግረኩም፣ ብፍላይ ኣብ ሃገርና ዘለዉ ሰብ ኣብ ኩሉ ቦታ ምኻድ፣ እዚ እንዳ ዱርዓንቶ ዶ፣ ዓዲ ራእሲ ዶ፣ ከምዚ ዶ፣ ማይ ጫዕጫዕ ኣሎ፣ ማይ ገለ ገለ ኢልኩም ትኸዱ፣ እዚ ወላሂ ኣማም ኣላህ ስብሓነ ወተዓላ ክትሕተቱ ኢኹም። ገለ ገለ ማይ ኣሎ፣ እቲ ማይ ብነፍሱ ጸገም የብሉን። ሕጂ ንኣብነት ማይ ውዒ ዝበሃል ኣሎ። ኣብኡ ኸይድካ፣ ሕጂ ኣብ ማይ ውዒ፣ ኣብኡ ኸይድካ ክትሕጸበሉ ወይ ኣብኡ ይቕበሩ ሰባት ወይ ገለ ከምዚታት ንጥዕና ኢሉ ዝኸውን ነገራት ኣሎ፣ ግን ሃይማኖታዊ ክኸውን ኣይግባእን። ኣብታ ማይ ውዒ ሕጂ ቤተክርስትያን ተሰሪሓ ኣላ። እዚኣ እንዳ ጋብርዶ እንዳ ገለ ኢሎም ሕጂ የብልዋ፣ ሃይማኖታዊት ኮይና ማለት እዩ። ዋይ፣ ስለምንታይ ከምኡ ገብሮ? ስለምንታይ ከምኡ ኸውን? ዘይነበረ ማለት እዩ። ሕጂ ሓደ ኩሉ ሰብ ዝጥቀመሉ ዝነበረ ንምንታይ ንስኻ ንሓንቲ ሃይማኖት እዚ እዩ ትብሎ ማለት እዩ። ሰላም ዓለይኩም ወረሕመቱላህ። وعليكم السلام ورحمة الله وبركاته. يا حبيبنا، أخبار بشار طيب؟ الله يسلمك، كيف حالك؟ تمام. والله الحمد لله بخير، كله سلام دي؟ الحمد لله كويسين. الله يديك العافية. በዚኦም ሰባት ንክዛረበካ ደልየ ፍልጠት ጽቡቕ እንድዩ። ስለ ዝፈልጦም ክልቲኦም ኣብዚ ናይ ቅዱስ ገርጊስ ገለ ኣወል ኣቅዓብ ጃህሊን ከምዚ ካልእ ሰብ ንዘይፈልጦም ሕጂ ከምዚ ዝፈልጡ ወይ ዓበይቲ እንታይ ሽሙ ነገራት ክመስሎ ይኽእል እዩ። ኣብ ማስ ሜድያ ዝፃወትሉ ኩሉ ግዜ። እዚኦም ሰባት ግን ቤተሰብና እዮም ንዓና። ላኪን ኣክበር ሙናፍቂን ወኣክበር ቅዱስ ገርጊስ ዝብሉ እሶም እንድዮም። ሕጂ እቲ ሰብ ኩሉ ግዜ ንዘይፈልጦ ነገር የዋዕውዖ እዩ፣ የዕብዮ እዩ። نعم. የዕብዮ እዩ፣ ነቲ ነገራት የዕብዮ። ሕጂ ዝዛረብ ዘሎ ንነብሱ ብወዲ ገብሪ ዝፍለጥ ዓብደላ ገብሩ፣ እቲ ካልኣይ ከዓኒ ኣስማን ንብልዎ። ግን ክልቲኦም ከምቲ ዝበልኩኻ ከምዚ ናይቲ ጅሃል ኣሎ፣ ጅሃል ዓዲል ጅሃል። ኣስላም ድዮም ከ ብመሰረቱ? ኣስላም ድዮም? ኣስላም እዮም፣ ኣስላም እዮም። ናይ ቤተሰብ እዮም። ኣይዋ፣ ጽቡቕ። ኣስላም እዮም። እቲ ሓደ ሲ ዋላ ኣብ መርዓ ናይ ደቁ ኖርማል ስዋ ገለ ገብር እዩ፣ ጸገም የብሉን። እቲ ካልኣይ፣ እዚ ዘይኮነ እቲ ካልኣይ። እዎ። ከምዚ ምሻላካ ዋላ ኣብ መስጊድ ዳርጋ ውሽጢ ሳይኣትዉን እዮም። ኣብ ኣፍ ደገ እዮም። ኣብ ሰላት ጅምዓ ዋላ በጺሕካ ሲ ውሽጢ ክኣትዉ ይደልዩ እዮም። ሕጂ ንሕና ስለ ንፈልጦም ሲ ንዓናስ ሓድሽ ነገር ኣይኮነን። ከምዚ ዝፈንፈንከዮ ነገር ኣሎ ምሽ? ቦታ ዘይትህቦ ፈንፊንካ ዋላ ዘይኮነስ ኸላስ ንሳ ንሓደ ሰብ ሲ ካብ ንክትረድኦ እንታይ እሞ ክትብሎ ኸላስ። ሕጂ ኩሉ ግዜ ከምዚ ናይ ቅዱስ ገርጊስ እንተሎ ከምዚ ናይ ስላሴ ገለ ዝብልዎ ቀዳምነት ተሳተፍቲ እሶም እዮም። ግን ብዙሕ ነገራት ኣሎ ንክተመሳስሎ ኢልካ ትዛረበሉ ነገራት ገለ ብዙሕ ኣሎ እንድዩ። ብሓደ ሰብ ምሉእ ሰብ ክትልክም ኣይትኽእልን ኢኻ። ከምዚ እብሉኻ ጃህሊን እዮም እዚኦም ናይ ዘይምፍላጥ። እሶም እዮም ጃህሊን፣ ንሕና ኣልሓምዱሊላህ ረብል ዓለሚን። ናይ ሓሶት ታሽሙስ ኣይንደልን፣ ንፈልጦ ነገራት እዚ ንዓና ኖርማል ነገር እዩ። ነዚኣ ከበድሕ ደሊና። نعم، نعم، بارك الله فيك. ስብሓንላህ፣ ሕጂ እቲ እሶም ዝብልዎ ዘለዉ ስኒ ኩሉ እንድሕር ርኢናዮ ንሕና ብመንፀር እስልምና ክንምልሶ እንዲ ዘለና። እስልምና ብዛዕባ እዚ ጉዳይ እዚ እንታይ ይብል ኢና ኢልና ንምልስ ዘለና። እምበር እቲ ዝገበርዎ ከም ዝበልካዮ እዞም ሰባት እዚኦም ካብ ጅሁል ምዃኑ ብጣዕሚ ርዱእ እዩ። እቲ ጅሁል ከምዚ ከም ዘብፅሖም ማለት እዩ። ካብቲ ዘራርቦም ንፈልጦ ኣለና ማለት እዩ። ነገር ግን እዚ ነገር እዚ ትኽክል ከም ዘይኮነን እሞ ከዓ ዘይግባእ ምዃኑ ነቲ ህዝቢ ግን ምፍላጡ ግን ኣድላይ እዩ። ምኽንያቱ ካልኦት ሰባት እውን ነዚ ጉዳይ እዚ እንተኣሽሙ ክገብሩ ስለ ዝኽእሉ ማለት እዮም። ኣይዋ፣ ላ፣ ላ፣ እቱ ኣነ ፈሊጠ እየ ዘለኹ። ሕጂ ጽቡቕ እንዲ ንስኹም ንኽትስልኹ ንዝኾነ ነገር ሰብ ንዘይፈልጥ ሕጂ ስቕ ኢሉ ብኦም ስቕ ኢሉ ዝረግጽ ኣሎ እንዲ ስቕ ኢሉ ዝኸይድ። ሕጂ እውን ብኣካል ኣነ ሰብ ዝፈልጦም ኢኹም ኢላካ። نعم، ربنا نعم. يوفقكم إن شاء الله. ወላሂ፣ እንሻላ ብዝተኻእለ መጠን ግን እንተ ተዛሪብኩሞም ከም ዝበልካዮ ግን እንተኣሽሙ ዳ ክኸውን ይኽእል እምበር፣ እዞም ሰባት እዚኦም ክዝረቦም ይግባእ። ኣገል ሸይ ነው፣ ኣገል ሸይ። ሕራይ ንሱ ኣብ ሓደ ዓዘቕቲ ወዲቑ ኣሎ፣ ኣብ ሓደ ናይ ድንቁርና ወዲቑ ኣሎ። ግን ከምዚ ኢሉ ክዛረብ ግን ሃዳ ዔብ፣ ብጣዕሚ እቲ፣ ብጣዕሚ ዔብ እዩ። ከም ሓደ ሙስሊም ከምዚ ኢሉ ክዛረብ ማለት እዩ። ስብሓንላህ፣ ረበና የህዲዮም፣ ያኒ ሂዳያ ረቢ ሃቦም። ኣላህ የህዲዮም። والله الله يهديهم، لكن ተኻላይ ዛ ተዛረበ ከዛብ ሰሜናዊ ንፈልጥ ኢና፣ ፈለማ መዓልቲ ከም ሰሜና ዛቱ። ናም። እዚ ናይ መርዓ ንምርዓው ካብኦም፣ የምርዓው ካባና ገለ ዝበለ እዚ ፋስመረግ ሓሳብ እዩ። ከምዚ ምሻ ኣላካ ትስንብድ ኢኻ፣ ዓቢ ሰብ ክሕሱ ዛቱ ዔብ እዩ። ግደፍ ናይ ታሽሙ። ናይ ብሓቂ፣ ናይ ብሓቂ። ብጣዕሚ፣ ብጣዕሚ ብዙሕ ሰብ ተኣሽሙ ስለ ዘበሎ፣ እንታይ እዩ እዚ ኢሉ፣ ንሕና ሱረጊ ዳርጋ እዚኦም ክርስትያን ክኾኑ ኣለዎም እምበር ኣስላም ደኣ ከመይ ገይሩ ከም ዝኸውን ኢሉ ብዙሕ ተኣሽሙ ጌርና ነርና ማለት እዩ። ግን ክኾኑ ይኽእሉ እዮም ሙስሊም። ላ፣ ላ፣ ሽሞም ዳ ሽሞም ክልቲኦም፣ እቲ ሓደ ዑስማን ይብልዎ፣ እቲ ሓደ ከዓኒ ዓብደላ ገብሩ። ክልቲኦም ቤተሰብ እዮም፣ ኣብ ሓደ ቤተሰብ እዮም ዛቱ። ነዋሕትስ ኣይኮኑን እዩ። እዋ። ስብሓንላህ። ደቂ እቲ ከባቢ እዮም ከዓኒ። እቲ ቦታ ዝዛረቡ ዘሎ ደቂ እቲ ከባቢ እዮም። ብሓደ ዝነብሩ። ሓደ ብሄር ከሎ ሓደ ዝነብር። ስብሓንላህ። ሕጂ ተኣሽሙ ገይሮም መዛራቢ። እዚ ከዓ ብጣዕሚ ነቶም ካልኦት ደስ እዩ ዝብሎም። ብፍዕልን ከምዚ ሓደ እስላማይ መፂኡ ከምኡ ክብል ከሎ፣ ወላኪን እንታይ ሕጂ ብሓፈሽኡ እቲ ህዝቢ ብሓደ ዝነብር ፍሉጥ እዩ፣ ኖ? ናይ ኤርትራዊ እቲ ብሓደ ምንባር ገለመታ ዝበሃል ኣብ መንጎ ሃይማኖታት ዘሎ ካብ ቀደም ዝነበረ እንዲ ብፅቡቅ ዝነብር እዩ። ግን ሕጂ ብካልእ መልክዕ ጌርካ ኣብ ሚድያታት ምቕራብ ከማን፣ ብጣዕሚ ከምዚ ዓይነት ሰባት፣ ነቲ ህዝቢ፣ የሃስይዎ እዮም፣ ብጣዕሚ የሃስይዎ እዮም። ግን ክፍለጡ እንኳ ኣልሓምዱሊላህ እውን ፈለጦም፣ እቲ ህዝቢ ይፈልጦም ስለ ዝኾነ እቲ ሕብረተሰብ ናቶም ከዓ ፅቡቅ ኣልሓምዱሊላህ፣ ያኒ ነዚ እውን ፅቡቅ ንብሎ ማለት እዩ። ስለዚ ረበና ይህድዮም፣ ሂዳያ ረቢ ሃቦም ንብል። ኣዋ፣ ረቢ ይህድዮም። ኣላህ ነዚኣ ክወድሓልከ እየ። ወላሂ ፅቡቅ ጌርካ፣ ባረከላሁ ፊክ። ርኢኻ ሳላ ዘቕረብናዮ እቲ ሓቂ ገለ ክንፈልጦ ክኢልና ማለት እዩ። ላ፣ ላ፣ ኣብሽር። እዚ እቲ ሓቂስ ካብቲ ዋና ገዛ እንዲኻ ክትረኽቦ ትኽእል። ናዓም፣ ናዓም። ሕጂ ነቲ ነዊሕ ኩሉ ግዜ እቲ ርሑቕ ዘሎ ከምቲ ዝበልከዮ ብዙሕ ነገራት እዩ ዝመስሎ። ግን እቲ ቀረባ ሲ ኖርማል ዝፈልጠካ ሲ፣ ዝፈልጠካ ዝፈልጠካ እዩ ወይ ነቲ ተረዲእዎ ዘሎ ይርድኦ እዩ። ግን ኣብ ማስ ሜድያ ኩሉ ግዜ ዝጋዋህ ዳርጋ ንኹሉ ዝውክል ኮይኑ ይስማዓካ። እወ፣ እወ፣ ንስኻ ከለኻ ወረበና ይወፍቅኩም ኢንሻኣላህ ወረበና የህዲዮም ጀሚዓን። آمين، آمين، آمين. ربنا يهديهم والله، هداية. شكرا. الله يسلمك، بارك الله فيك. نتمنى لهم هداية والله. እዛ ዱንያ እዚኣ እንታይ ኣለዋ? ስብሓንላህ። ንሓደ ነገር ከተሐጉስ ኢልካ፣ ነዞም ሰባት ኢልካ ናብ ጀሃነም ትኣቱ። ስብሓንላህ። እንታይ የእትወካ? ግን ዝፈልጦ ኢኻ ዝፈልጦ ማለት እቲ እንታይ ክገብሩ እሞ መሳኪን ኣይፈልጡን እዮም። ንሕና ኣነ ካብ ጅሁል እየ ዝብሎ፣ ፍልጠት የድሊ። እቲ ተመሱክ ብዲን፣ ብዙሕ ኩሉ ሰብ ዝፈልጥ ማለት እኮ ኣይኮነን። ከምዚ ዕልሚ ኣለዎ ኩሉ ማለት ኣይኮነን። ግን ኣብቲ ዲንካ ግን መሰረታዊ ነገራት እዩ። መሰረታዊ ነገራት፣ ነቲ ሓራም ሓላል ክትገብር ኬፍ፣ ያኒ ኬፍ ተርዳ። ሕጂ ንሱ፣ ኣነ እቲ ሓደ ዝበሎ ማለት እዩ። ጓለይ ሓቲትኒ ይህቦ ኢሉ። ብኣይ ጠሪቃ ትባ። እስኻ ትቦ ትኽእል ኢኻ። ምኽንያቱ እንተ ደንቆሮ ወላኪን ኣማም ኣላህ ስብሓን ወተዓላ ትሕተተሉ ኢኻ። ወላኪን እንሻ ኣላህ እተን ደቆም ከማኒ ክፈልጦኦ፣ ያኒ ነዚ ስኢሉ ከይፃወት ማለት እዩ ብከምዚታት። ወላ እቲ እሱ ተጠፍአ ስኒ እቶም ደቁ እንሻ ኣላህ፣ ኣላህ ስብሓን ወተዓላ ካብቶም ደቆም፣ ዲኖም ዝሓዙን፣ ፅኑዓትን ይግበሮም ንብል ማለት እዩ። ምኽንያቱ ምናልባት እዚኦም፣ ንዓኣቶም እንተበልዎም ማለት እዩ። እንተዘየሎ ቤተሰብ ከጥፍኡ ይኽእሉ እዮም፣ ስድራ ከጥፍኡ ይኽእሉ ማለት እዮም። ብጣዕሚ ከምዚ ዓይነት ሰባት ዘይፈልጡ ደናቁር ከለዉ ስኒ ኣብቲ ርእሲ ድንቁርናኦም ዘይምፍላጦም ሲ፣ የፍቱ። እዚ እኮ ከም ኣብ ሓደ መፂኡ ሲ በቃ ከኣኑ ፈታዋ ህብ። ነቲ ሓላል ሓራም ገብሮ፣ ነቲ ሓራም ድማ ሓላል ገብሮ ማለት እዩ። ስኢሉ። ዓጂባ ወላሂ፣ ስብሓንላህ። ስለዚ እዚኣ ናብ ጀሃነም ከም ተእትዎ ይፈልጥ እንድዩ። እ? ገለገለ ነገራት ኣለዉ፣ መልሓስ ብጣዕሚ ብመልሓሶም ሰባት ዝኣትዉ። ብመልሓሱ ንጀሃነም ክኣቱ እዩ ዝኽእል ሰባት ኣሎ። ተእቱ እያ ከዓ። እዛ ሓንቲ ንእሽተይ፣ ዘረባ ስኒ ንሱ ዘየስተባህለላ ግን ንጀሃነም ተእትዎ። ስለዚ ክንጥንቀቕ ይግባእ። እዞም ሰባት እንድሕር ከምዚ ዓይነት ከዓ ኣልሓምዱሊላህ ፈሊጥናዮም፣ ኩሉ ሰብ ክፈልጦም ኣሎ። እዞም ሰባት እዚኦም እንታይ ዓይነት ሰባት ምዃኖም፣ ፍሉጣት ኣብቲ ቦታ ምዃኖም፣ እንደገና ከዓ ወላ ሓንቲ ዕልሚ የብሎም፣ ገለ የብሎም፣ ምዃኖም፣ ያኒ ንሕና ድማ ነንስፎም ከምዚ ምሻ ኣሎ። ተስኒፍ ኣይንገብሮምን ኢና፣ እዚኦም ከምዚኦም ከምዚኦም ኢልና። ግን ረበና ይህድዮም ሂዳያ። ነተመና ኣለዎም ሂዳያ። ኩሉ ሰብ ከዓኒ እቲ ዝፈልጦ ዘበለ ቤተሰብ እውን ጌጋ ዓገብ ክብሎም ኣሎ። ዓገብ ከምዚ ክትብል ሓራይ ንስኻ ጠፊእካ ኣለኻ፣ ወላኪን ከምዚ ኢልካ ክትዛረብ ብኣፍካ ግን ዔብ ኢሉ ዝገስጾም፣ ንዓኣቶም ዝነግሮም፣ ዝነስሖም ግን ናይ ግድን የድልዮም ኣሎ ማለት እዩ። እንሻኣላህ ኣሕዋት ኣለዉ፣ ኣዝማድ ገለ ክህልዉ ይኽእሉ ቤተሰብ። እዛ ዝገበርኩማ እዚኣ ጌጋ እያ። ብመሰረት ቁርኣን፣ ነቲ ቁርኣን ኣቢ ረጊጽኩሞ ትሓልፉ ኣለኹም ማለት እዩ። ጽባሕ ንጎ ከጣዕሰኩም እዩ፣ ጽባሕ ንጎ በዚኣ እውን ኣላህ ስብሓን ወተዓላ ክሓስበኩም እዩ ኢልካ ምዝራቦም፣ ንዕኦም ሲ ምናልባት ገለ ሓሲቦም እንተተመለሱ ማለት እዩ። በዛ ጉዳይ እዚኣስ ንሕናስ ከምዚኣ ኢልና እሞኒ ኢሎም ሲ ሓሲቦም እንተተመለሱ ማለት እዩ። ሰላም ዓለይኩም። መን ኢኻ ኣትያ ዘላ? ስለዚ ስብሓንላህ፣ ያኒ እቲ ሰብሲ፣ ስቕ ዘይምባል ግን እዞም ሰብ እዚኦም ክሳብ ኣብ ብህይወቶም ዘለዉ ነሲሓ ክትቦም ኣለካ። ምክንያቱ ምስ ከዱ፣ ምስ ሞቱ፣ ትርጉም የብሉን። ሽዑ እንታይ ንገብር ንኽእል? ወላ ሓደ። ግን ክምለሱ ዶ ክእሉ? እዎ፣ ግን እስኻ ክትነስሖም ናትካ ግቡእ፣ ናትና ግቡእ። ሕጂ ነቲ ብፍላይ ዝቐረበ ከምዚ ሕጂ ሓውና ኣብዚኣ ኣምፂኻ ዝነበርካ፣ እንሻ ኣላህ ንስኻ ይኹን ብቤተሰብ ደረጃ ገለ ይኹን ዓገብ ክበሃሉ። ኣገሊ ሸይ እቲ እዚ ዝተዛረብካዮ ስኒ ብቁርኣን ሓራም እዩ ኢልካ ሕጂ ብደሊል ኣምፂኡ ሓደ ሰብ ንዕኡ እንድሕር ደኣ ንግር ኣቢልዎ፣ ምናልባት እዚኣ ለዓለ ኣላህ ያዕኒ ንዕኡ እንታይ ትኸውን? ንዕኡ ከም ሓደ ተኣሽሙ ትኸውን። ምናልባት ትመልሶ ትኸውን። ኣነ እምበኣር ጌጋ እየ ተዛሪበ ስቕ ኢለ ብዘይ ዕልሚ ከምዚ ኢለ ኢሉ ስኒ ምናልባት ለዓለ ኣላህ ስብሓን ወተዓላ እዚኣ እንታይ ኣሽሙ ትኸውን? ንዕኡ መምለሲት ክትከውን ትኽእል እያ። ስለዚ ማ ንዓርፍ እዚኣ እዛ ነሲሓ ክትጠቕሞ ትኽእል ትኸውን ማለት እዩ። ባረከላሁ ፊኩም። ስለዚ እዚኣ ነይራ ናይ ሎም መዓልቲ። ክቡራት ኣሕዋት፣ ከመይ ሓዲርኩም ኢልና ኢና ካብ መጀመርታ ማለት እዩ። ስለዚ ቀዳም ቀዳም በዚ ሰዓት እዚ ማለት እዩ፣ ሰዓት 11 ናይ ኤርትራ ኣቆፃፀራ ቀዳም ቀዳም ኣለና ማለት እዩ። እንሻ ኣላህ እቲ ፕሮግራምና ድሕሪ ዒድ ጀሚሩ ኣሎ። ንዝመፅእ ዘሎ ሰሙን ብፅቡቅ የራኽበና እንዳበልና በዚ ንውድእ ማለት እዩ። ሰላም ዓለይኩም ወራህመቱላሂ ወበረካቱ።